ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሰላምን ጥዕናን ንምነየልኩም። ከምቲ ብተደጋጋሚ እንጠቕሶ፣ ኣብ ትሕዝቶን ኣቀራርባን መደባትና ትልግሱልና ዘለኹም ርእይቶታት፣ ብፍላይ ተሃናጺ እንብሎ ርእይቶታትኩም፣ ኣብ ምዕባለ መደባትና ሓጋዚ ስለ ዝኾነ፣ ሕጂ እውን ከይተሓለልኩም ርእይቶታትኩም ካብ ምልጋስ ድሕር ኣይትበሉ እናበልና፣ ናብ ናይ ሎሚ ትሕዝቶ ንሰግር ኣሎና። ናይ ሎሚ ትሕዝቶና ካብ ኣስመራ ወጺና ኢና እነዳልዎ ዘሎና፣ 12 ኪሎ ሜተር ካብ ኣስመራ፣ ካብ ጎዳይፍ ድማ ኣስታት 5 ኪሎ ሜተር ርሒቑ ዝርከብ ከባቢ እዩ፣ ዓዲ ጓዕዳድ። ናብዚ ኣምጺእና ዘሎ ምናልባት ገለ ግምታት ክህልወኩም ይኽእል። ብሽክለታ ኢኹም ትርእዩ ዘለኹም። እዛ ብሽክለታ እዚኣ ልዕሊ 60 ዓመታት ከም ዘቑጸረት ሰሚዕና ኢና። ሕጂ ብብሽክለታ ኢና መጺና ዘሎና። ንሕና እውን ናብ ዓዲ ጓዕዳድ ነዛ ብሽክለታ ክንስንድ ማለት እዩ። እሞ ንብረት ከም ተሓዚኡ ዝበሃል ኣዘራርባ ኣሎ። እዚ ብፍላይ እቲ ንብረት ጽኑዕ ምስ ዝኸውን፣ እቲ ተሓዚኣ እውን ከምኡ ጥንቁቕ ምስ ዝኸውን፣ ናብ ወለዶታት ክሰጋገር ዝኽእል ንብረት ክጥረ ይከኣል እዩ። እዚ ድማ ህያው ምስክር እዩ ማለት እዩ። እሞ ኣቦይ ቀሺ፣ መጀመርያ፣ ንዝገበርኩምልና ምቕሉል ኣቀባብላ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። ንሕና መጀመርያ ንሕና ኸኣ ነመስግን፣ ከምዚ ጌርኩም ናብዚ፣ ናይ ብሽክለታ ከምዚ ዓመታት፣ ብዙሕ ዓመታት ገይራ ኣላ ተባሂልኩ ሰሚዕኹም ናብዚ ምምጻእኩም ከኣ ንሕና እምበር ነመስግን። ክብረት ሃበልና፣ የቐንየልና። የቐንየልና፣ ክብረት ይሃበልና። ንሕና እውን እሞ፣ ቅድሚ ናብዛ ታሪኽ ብሽክለታ ምሕላፍና፣ ብሕጽር ዝበለ ኣቦይ ቀሺ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለዩ። እወ፣ ሽመይ፣ ቀሺ ስዩም፣ ቀሺ ክብሮም፣ ቀሺ ገብረ ኢየሱስ ይበሃል። መቐማጠይ ኣብ ዓዲ ጓዕዳድ ኮይኑ፣ ሕጂ እውን ኣብ ዓዲ ጓዕዳድ ይነብር ኣለኹ። ሕጂ ከኣኒ እቲ፣ ናብዚ መምጺእኹም ናይ ብሓቂ ደጊመ ከመስግን። እዋ። ደጊመ ከመስግን። ከምዚ ጌርኩም እቲ ናይ ክሳይ ምልላይ፣ ናይ ታሪኻውያን፣ ንብረት ከም ዝበልኩሞ፣ ንብረት ካብ ዓቃቢ እዩ ከም ዝበልካዮ። ናይ ብሓቂ ሕጂ እዚኣ ከነላልየኩም እዛ ናይ ብሽክለታ ናይ ኣቦይ እያ። እዋ። ኣቦና ድሮ እኳ ሕጂ ሻብዓይ ዓመት ገይሩ ኣሎ ካብ ዝዓርፍ። ቀሺ መን እዮም? ቀሺ ክብሮም፣ ቀሺ ገብረ ኢየሱስ ይበሃሉ። ኣሃ። እዋ። እዋ። ኣብ ዓዲ ጓዕዳድ እዮም ተወሊዶም፣ ኣብ ቃሓውታ ኸኣ ነብሩ ነይሮም። መሊሶም ናብ ዓዲ ጓዕዳድ መጺኦም ከኣ ኣብዚ እዮም ዓሪፎም። ሕጂ እቲ ናይ ንብረት ናይ ብሓቂ ጥንቁቕ እዮም ነይሮም። ምስ ጥልያን እዮም ዓብዮም። እዋ። እቲ ካምቦኦም ኣበይ ነይሩ? ኣብዚ ካዛ ዴለ ኢታልያኖ። ኣሃ። ኣብኣ እዮም ካዛ ዝሰርሑ ዴለ ነይሮም። ኢታልያኖ። እዋ፣ ካዛ ዴለ ኢታልያኖ። ኣብኣ እዮም ዝሰርሑ ነይሮም። እዋ። መዋእሎም እታ ስራሕ ኣብኣ እዮም። እዛ ብሽክለታ ኸኣ ካብ ስራሕ ናብ ገዛ፣ ካብ ገዛ ናብ ስራሕ ብጣዕሚ እዮም ጥንቁቕ ነይሮም። እዋ። ንዓና ከማን ንደቆም ብጣዕሚ ኣይህቡናን እዮም። ማለትሲ፣ ምስቲ ጥንቃቐኦም፣ እዋ፣ ካብዚኣ ናብዚኣ ሃቡኒ ኢልካዮም ከማን ኣይህቡኻን እዮም። ብጥንቃቐ እዮም ዝሕዝዋ ነይሮም። ክሳብቲ ዕለተ ሞቶም ንሓደ ሰብ ከይሃቡ ካብ ስራሕ ናብ ገዛ፣ ካብ ገዛ ናብ ስራሕ፣ ኣብታ ስርሖም ኣብኣ ኣቐሚጦም፣ ኣብኣ ወላውልዋ፣ ማይ ከማን ብዙሕ ኣይሓጽብዋን እዮም። ከመርታ እዩ ገለ ስለ ዝብሉ ማይ ብዙሕ ኣይሓጽብዋን እዮም። ዘይትኡ ከሎ ናፍታ ግብር ኣቢሎም እዮም ዝወላውልዋ። ከምዚ ኢላ ኸዓ ናለትኩም፣ ልዕሊ 60 ዓመት ገይራ ኣላ። ጽቡቕ። ሕጂ እውን ከም ቅርሲ ኢና ሒዝናዮ ዘለና። ኣሃ። ሓደ ሓወይ ኣብነት ተዋሂቡ፣ ጥንቁቕ እዩ ተባሂሉ፣ እዩ ተዋሂቡ ዘሎ እምበር ብዙሕ ኣይንጥቀመላ ኢና። ኣብ ገዛ ከም ቅርሲ ኢና ንጥቀመላ ዘለና። ብሓቂ ቅርስን ፈረቓን እምበር፣ ኣቱም እናበልና ዶ ክንቅጽል ኣቦይ ቀሺ ወይስ ኣታ ክንብል እስከ ፍቓድኩም ክንመልእ? ንእሽተይ ስለ ዝኾንኩ ፍቓደይ ደሓን። ኣታ ተበልካኒ ወላ ሓንቲ ንእሽተይ እየ ደሓን። ኣታ በለኒ ደሓን፣ ወላ ሓንቲ። እሺ። ንኽብረት እዩ እቱም። ንኽብረት እዩ፣ እወ። እሞ ኣቦይ ቀሺ፣ ኣነ እኳ ኣቱም ትቐለኒ። ሕራይ፣ በቃ፣ በቃ፣ ከም ዝቐለልካ፣ ንዓኻ ከም ሕራይ ኣቦይ ቀሺ፣ ንስኹም፣ ወዲ ክንደይ ዓመት ኣቢልኩም ነይርኩም ትኾኑ እዛ ብሽክለታ እዚኣ? እስከ መኣስ ኢኹም ካብ መጀመርያ ትዝክርዋ? እዋ፣ ኣነ ደኣ ድሮ 40 ዓመት ቀሪበ ኣለኹ፣ ግን እዚኣ ብሽክለታ እዚኣ ጸኒሓትኒ እያ። እወ። እወ። ካብ 20 ድዝክራ ዓመት ኣቢላ። እወ፣ ጸኒሓትኒ እያ፣ ቅድሚኡ ስወ ነይራ ማለት እዩ። እወ። እወ፣ ብዝያዳ እኳ እቶም ዓበይቲ ኣሕዋተይ እዮም ዝፈልጥዋ፣ እቲ ማጻጽኣን ብኸመይ ክሳ ገይረን ኣጋጣሚ ስለ ዘየለዉ እምበር፣ ንዓይ ከም ዝበልኩም ድሮ ቀሪበ ኣለኹ 40 ዓመት ሕጂ፣ ኣብዚኣ ጸኒሓትኒ። እወ። ሕጂ ሲ፣ ከም ዝበልኩኹም ብጥንቃቐ እያ እትሓዝ ነይራ ኸዓ። ናይ ብሓቂ፣ ማንም ሰብ ኣይህባን እዩ። ወላ ኣጠቓቕማ፣ ወላ ግራሳሪ ባዕሉ እዩ ዝገብራ፣ ኣብ ስርሑ ገይሩ፣ ኣብኣ ወሲዱ፣ ኣብኣ ወላውላ፣ ኣብኣ ሓጽባ፣ ብኸምዚ መልክዕ እዩ ዝሕዛ ነይሩ። ካበይ እዮም ገዚኦማ ኢልኩም ንበይ ቀሺ? እወ፣ ካብ ሓደ ፈታዊ እዩ፣ ከምቲ ዘዕልለና ዝነበረ ካብ ሓደ ፈታዊ እዩ መስለኒ። ኢጣልያዊ ዶ ኸውን ወይስ? ከምኡ እየ ዝብል ኣነ ዝጥርጥር እምበር፣ ብዙሕ እኳ ኢጣልያዊ። ተኣማሚነ ዝዛረቦ ነገር ኣብቲ ናይ ኣጋጋዝኣ እኳ የለን። እወ። ግን ካብ ከምኡ እዩ መስለኒ፣ ካብ ናይ ኢጣልያ ፈታዊ እዩ። መሳርሕቲ ድዩ ነይሩ ዋላ ገለ ብዙሕ ርግጽ ኮይኑ እኳ ኣይዛረብን፣ ግን ካብ ከምኡ እዩ ገዚእዋ እዩ ዝብል ኣነ። በዚ ንሪኣ ዘሎና 60 ዓመት ኣይኮነን፣ ሓዳስ ብሽክለታ እያ ትመስል ዘላ። ወላ ተኸታተልቲ እውን ይዕዘብዋ ኣለዉ። እዛ ብሽክለታ እዚኣስ 60 ዓመት ኣቑጺራ ኣላ ክበሃል ምናልባት ዘስደምም እዩ። ካበይ ናበይ ይጥቀሙላ ነይሮም? ሕጂ እቲ ቀንዲ ዝጥቀመላ ከም ዝበልናዮ፣ ካብ መጀመርያ ኣብዚ እንድዮም ነይሮም፣ ዓዲ ጓዕዳድ እዮም ነይሮም። ካብ ዓዲ ጓዕዳድ ንስራሕ ካዛ ደሊ ኢታልያኖ ማለት እዩ። ድሓር ግን ቀልጢፎም ገዛ ኣብ ቀሓውታ ገይሮም፣ ካብ ቀሓውታ ናብ ስራሕ ጥራይ እዩ መብዛሕትኡ ዝጥቀመላ። እወ። ከምዚ ናይ ቀብርታት ገለ ክርከብ ከሎ ወይ ዝኽርታት ገለ ከዓ ናይ ኣቡነ ንስሓ ገለ ከይድ ከሎ ከዓ ኣብ ከምኡ ጥራይ ዝጥቀመላ ነይሩ እምበር ካልእ ዋላ ከቢድ ጽዕነት ገለ ከማን ኣይጽዕናን እዩ። ንእግሪ ጥራይ ከሎ ብምዝዋር ጥራይ ከቢድ ጽዕነት ከማን ኣይጽዕናን እዩ። እወ። ይገሹላ ዶ ነይሮም ኾኑ? እስኪ እቲ ገይሾምላ ዝበሃል ቦታ ክንደይ ኪሎ ሜትር ኣቢሉ ይኸውን? ምጋሽ እኮ እንድዒ ብዙሕ ኣይገይሽን እዩ ማለት፣ በዚኣ ብሽክለታ ብዙሕ ኣይከይድን እዩ ነይሩ። ቅድም ሞቶ እያ ነይራ፣ እቲ ቅድሚ እዚኣ እወ። ብሞቶ እዩ ዝኸይድ ነይሩ እምበር፣ ኣብ መገሻ ቁሩብ ናብ በዓል ሽከቲ ከይድ ነይሩ ክኸውን ብል ኣነ። እወ። እወ፣ በዓል ሽከቲ ተበጽሐ እምበር ነዊሕ መገድስ ኣይከደላን። እወ። ተነውሐት ክሳብ ሽከቲ 21 ኪሎ ሜትር ካብ ኣስመራ ማለት እዩ። ናብኡ እዩ ተበጽሐ እምበር ብዙሕ እዚ ኣየድክማን እዩ፣ ኣይደኽመላን ነይሩ። እወ፣ ኣብ ኣስመራ ግን ኮለል እዩ ዝብለላ ነይሩ። ኣብ ኣስመራ ብዙሕ ቦታታት ይበጽሓላ፣ እንቀሳቐሰላ ማለት እዩ። ከምዚ ትጠቕሱልና ዘለኹም፣ 40 ዓመት ጌርኩም ኣለኹም። እዚኣ ኸኣ 60 ዓመት ጌራ ኣላ። ብ20 ዓመት እያ ትዓብየኩም። እወ፣ ከመይ ነይሩ ኣተሓሕዛ ብዘይካ ኣቦይ ቀሺ? ካልኦት ከ ኣባላት ስድራ፣ ንኣብነት ኣዴኹም፣ ከመይ ይከናኸንኣ ነይረን? ሕጂ ናይ ማዘር እኳ ናይ ኣዴና፣ ከም ዝበልናዮ፣ ኣብቲ ናይ ምጥንቃቕ ባዕሉ እዩ ኩሉ ነገር። እወ። እወ፣ ኣይተንክፈኒ ነይሩ። ኣብታ ስራሕ ወሲዱ ባዕሉ ይወላውላ፣ ኣብቲ ምሕጻብ እውን ድሕሪ ነዊሕ እዩ ድሓጽባ። እወ። ባዕሉ እዩ ዝከናኸና ነይሩ። ኣብቲ ናይ ኣባል ስድራ ዝትንክፋ ነገር ኣይነበረን። ባዕሉ እዩ ዘጽርያ፣ ባዕሉ ይወላውላ፣ ባዕሉ ሓጽባ፣ ኩሉ ነገራታስ ባዕሉ እዩ ዝፍጽመላ ነይሩ። እወ፣ ኣብ ስራሕ ወሲዱ፣ ኣብታ ስራሕ እዩ ዝፍጽመላ ነይሩ። ኣብኣ እዩ ዝከታተላ ነይሩ ባዕሉ። ካልኦት ሰባት ከ እንታይ ይብልኹም? ዝረኣያ ናይ ብሓቂ ይድነቐላ። እወ። እወ። ሕጂ እንታይ እዮም ዝብሉ? ከምዚ ንሕና ከም ዝበልካዮ ስሕስሕት ኢልና ኣብዚ ሕጂ ድሕሪ ዕረፍቱ ማለት እዩ። ስለ ንሕዛ ከምታ ናይ ኣቦኹም ዳ ተጠንቂቕኩም ሓዝዋ። እዚኣ ቅርሲ እያ። ተጠንቂቕኩም ሓዝዋ። እሱ ናይ ብሓቂ ይጥንቀቐላ ነይሩ፣ ክሳብ ከምዚ ኸኣ ኣጽኒሕዋ። ሕጂ ብጣዕሚ እዮም ዝረኣያ ሰብ፣ ዋ፣ እዚኣስ ከምዚኣ ኢላ ኣላ። ዋ፣ ከምዚ ኢላ እዛ ብሽክለታ፣ ክንድዚ ዓመት ገይራ ገለ ኢሉ ይድነቕ እዩ እቲ ሰብ። ዝረኣያሲ ናይ ብሓቂ ይድነቐላ። ሕጂ ብጥንቃቐ ሓዝዋ ኢሉ ከማን ከም ምኽሪ ህበካ እዩ እምበር ይድነቕ እዩ እቲ ሰብ። ብጣዕሚ እዩ ዝድነቕ። ነዊሕ ዓመት ከም ዝገበረት ምልክታት ንሪኦ ዘሎና እዚ ንብረት እዩ። ቃጭል ንርኢ ኣለና፣ ፋናለ ንርኢ ኣለና፣ እዚ ናይ ባተሪ እውን ንርኢ ኣለና። እዚ ሎሚ ዳርጋ ዝርከብ ዘይኮነ እዩ። እዚ እዩ ካብቲ ናይ ቀደም ዘብላ፣ ግን ሓድሽ እዩ ዘሎ። ዘገልገለ እውን ኣይመስልን። ብገሩ ዝሪኦ ሰብ ሓዳስ እያ ኢልካዮሲ፣ ምናልባት ከይጋነን 2 ዓመት ዝገበረት እያ ወይ 3 ዓመት ተጠቒምናላ ኢልካዮስ ዘይእምን ኣይኮነን እዚ። ትዕረ ዶ? ንኣብነት ጎማ ርዱእ ክኸውን ይኽእል፣ ክትቅየር ግድን እዩ። ጎማ በሎ ዋላ እቲ ካልእ ንብረታ ኸ? እስከ ዕለና ብዛዕባ እዚ። ብዘይካ ጎማ ካልእ እንታይ ኣሎ ዝቐየርኩሞ? በቃ ኣብዚኣ ዝተቐየረ ነገር የለን። ብጀካ ጎማን እዛ ሴላ ኸኣ፣ እዛ ሴላ ተዘይኮይና እወ። ካልእ ዝተቐየረ ነገር ወላ ሓንቲ የብላን። እዛ ሴላን ጎማን ጥራይ። እቲ ካልእ በቃ እወ፣ ከም ቀደም እዩ ዘሎ። እቲ ካልእ ዝተበለ የለን። እሳ ጥራይ እወ። ኣብዚኣ ኸኣ ቁሩብ ሓደ ግዜ ክሳይ ኮይና ነይራ። እወ። ተለቒቐ ነይራ እዚኣ። ተላሒማ እምበር ትዝከረኒ ነዚ ዝቐየርናላ ነገር የለን። ከማይ እያ ደላ እወ። ዝገርም። እወ፣ ጎማን እዛ ሰዲለን። እወ። እሰን ጥራይ። ዝገርም እዩ። እወ። እዛ ጎማ ካላማይ በቃ ማለት እዩ። እወ። 60 ዓመት ገይራ ንብል ኣሎና። ክንደይ ዓመት ተጠቒሞምላ ኣቦይ ቀሺ እስከ ዘኻኽረና፣ ጥቕስ ኣቢልካያ ነርካ ኢኻ። እወ፣ በቃ ክሳብ ቅድሚ ሕጂ ሻብዓይ ዓመቶም ድዮም ካብ ድዓርፉ፣ ቅድሚኡ ከዓ 2 ዓመት። እወ። ዳርጋ 10 ዓመት እያ ዓሪፋ ማለት እዩ እምበር፣ 50 ዓመት ተጠቒሙላ ኣሎ ማለት እዩ። እወ። እታ 10 ዓመት እዩ ሕጂ ኮፍ ኢሉ ምስቲ ዕብየት፣ ምስቲ ሓሚሙ ነይሩ። ሕጂ 7 ዓመት ገይሩ ኣሎ፣ 2 ዓመት ከዓ ሓሚሙ ነይሩ፣ ዳሓን ሰለስተ በሎ፣ 10 ዓመት ዳሓን ኮፍ ኣቢልዋ ንበሎ። እወ፣ 10 ዓመት እዩ ኮፍ ኢላ እምበር፣ 50 ዓመት ተጠቒሙላ ኣሎ ማለት እዩ። እንታይ ይብሉ ነይሮም ካብኣ ምስ ተፈልዩ፣ ከም ትብሎ ዘለኻ ኩነታት ጥዕና ደሪኽዎም ዕድመ እውን ክኸውን ይኽእል። እንታይ ይብሉ ነይሮም ዓራት ምስ ሓዙ ወይ ዓዲ ውዒል ምስ ኮኑ ክበሃል ይከኣል? እንታይ ይብልኹም ነይሮም ብዛዕባ እዛ ብሽክለታ? ተጠንቀቑላ ኣብሉ ላበው ዶ ነይሮም? ናይ ብሓቂ ከም ውላደይ ካባኹም ንላዕሊ ፈልየ ድሪኣ ኣይብለያን እየ ኢሉ። እወ። ካብ ውላደይ ንላዕሊ ፈልየ ስለ ዘይሪኣ እዛ ብሽክለታ እዚኣ ንመን እዩ ዝቦ ኢሉ ከማን ብል ነይሩ እንድዩ። ንመን ከረክቦ ከም ሓላፍነት ተቢሉሲ ንመን ከረክቦ ኢሉ ይጭነቕ ነይሩ። እወ። ደሓር ዓቢ ሓወይ ኣሎ፣ ነብየ ልኡል ዝበሃል። እሱ ናይ ብሓቂ ከምኡ እዩ፣ ጥንቁቕ እዩ። ንሕና እውን ከምኡ ኢልና፣ በቃ ንሕና እታ ነብስና ስለ ንፈልጣ ንሕና ነብየ ሃቦ ስለ ዝበልናዮ፣ ብኣ ዓሪፉ ንነብየ ሂቡ ቀሲኑ ማለት እዩ። ሕጂ ግን ከምታ ኣነ ዝሕልዋ ከምኣ ጌርካ ክሳ ክተብል ኣለካ፣ ክትሕልዋ ኣለካ ኢሉ ብዙሕ ሓደራ ሂብዎ ማለት እዩ። እሱ ከዓ ሓደራ ተረኪቡ ብዙሕ፣ ሕጂ ኣብዚ ሓመድ ከማን ኣይስቀላን እዩ። ኣብታ ጽርግያ ምስ በጽሐ፣ ጥንቃቐ። እወ፣ ጥንቃቐ ኣብኣ ደፊእዋ መጽእ። እወ፣ ዝገርም። እወ፣ ኣቦይ ከምዚኣ እዩ ነይሩ፣ ኣነ ከዓ ከምኣ ክኸውን ኣለኒ ኢሉ ከምኣ ገይሩ ካብታ ጽርግያ ደፊእዋ ናብዚኣ መጽእ። ሓመድ ኣይስቀላን እዩ። ዝገርም እዩ። እወ። ብሓቂ መሳጢ ዝኾነ ኣጋጣሚ ኢና ረኺብና ዘለና ሎሚ። ኣቦይ ቀሺ ነዛ ብሽክለታ እዚኣ ነዊሕ ዓመታት ክመርሑ ከለዉ ሓደጋ ኣጋጢምዎም ይፈልጥ ዶ? ወይ ምስ ገለ ተጋጭዮም ይፈልጡ ዶ በዛ ብሽክለታ? ኣነ እኳ ትዝከረኒ ሓደ ግዜ ኣብዚ ናይ ጎዳይፍ በዚ ናይ ማይ ዓይኒ፣ እምኒ ክሳ ጌራቶ ከምዚ ውፅእ ኢላ ፀኒሓ ከይረኣያሲ፣ ወዲቑ ነይሩ። ሽዑ ዋላ እዚ ተሰይሩ ነይሩ ዝመሰንገል እዩ። እወ። ሻዕ ትዝከረኒ ሓንቲ ኣጋጣሚታት ማለት ይሳያ። ወዲቑ ብኣ መሰንገል እዩ ተሰይሩ፣ እስካብ ሕክምና ከማን በፂሕዎ። ብኣ ትዝከረኒ ከቢድ ሓደጋ ማለት እዩ። እምበር፣ ብዙሕ ወዲቑ ኣይፈልጥን እዩ። ቀስ ኢሉ እዩ ዝኸይድ፣ ደሓን ይራገፁ፣ ህድእ ኢሉ እዩ፣ ዋላ ምስቲ ናይ ተፈጥሮ እውን ህድእ ዝበለ እዩ። ብኸምኡ እዩ ዝጥቀመላ ነይሩ ደሓን እዩ። እታ ትዝከረኒ ግን ንሳ እታ ሓንቲ ሓደጋ ማለት እዩ። ክሳብ ክንደይ ትጥንቀቑላ እዛ ብሽክለታ? እስኪ። እዋ፣ ሕጂ ንሕና ብጣዕሚ ኢና ክሳይ ንገብራ። እዋ። ከምዛ ዝበልናካ ናይ ሓደራ ስለ ዝኾነት፣ ንሱ ኸዓ ብኸቢድ ጥንቃቐ ኣብዚ ስለ ዘብጽሓ ከም ቅርሲ ኢና ሕጂ፣ ከም ኣቦና ማለት እዩ። እዋ። ከም ኣቦና ኢና ንሪኣ ሕጂ። ከምዛ ዝረኣኻያ ሕጂ ከማን ገምጢልና ኢና ጸኒሕና፣ ጎማ ክሳይ ከየብል ገለ ኢልና። እዋ። ጸጸኒሕና ኣብ ሰሙን ገለ ንውሉላ ገለ፣ ብኸምኡ ኢና ንጥንቀቐላ። ከም ኣቦና ኢና ንሪኣ፣ ቅርሲ ኢና። ብሓቂ። እወ። ቀሊል ነገር ኣይኮነን። ኮፍ ኢላ ከይትምርት ከይትመውት እንዳበልና ኢና ከማን እምበር፣ ከምዛ ክሳይ ኮፍ ኣቢልካ ክትጥቀመላ ክትሪኣ ጥራይ ድግባእ ነይሩ ቅርሲ ግን፣ ኮፍ ኢላ ከዓ እንታይ ክሳ ክትከውን እያ፣ ሓፂን ክመውት እዩ፣ ክምርት እዩ እንዳበልና ኢና ንዕኡ ነቲ ሓውና ሂብናያ ማለት እዩ። ሓውና ይጥቀመላ ኣሎ ሕጂ ቆቁር። ክሳብ ክንደይ ይጥንቀቕ ኣላ ሓውኩም? ክሳብ ክንደይ ይጥንቀቕ? ሕጂ ከምዛ ዝብለካ ሓላፍነት ተሰኪሙ ሕጂ ናይታ ከም ቅርሲ ስለ ዘናሓስባ፣ ድኾነት ነገር ንጎን ምሸትን ይድውሉላ። ከምዛ ዝብለካ ዋላ ኣብ ከቢድ ነገር፣ ኣብ ከቢድ መገዲ ከማን ኣይጥቀመላን እዩ። ኣብ ጽርግያ ጥራይ። ጽርግያ እዩ እምበር፣ ሓደ ሓደ ግዜ ሕጂ ከም ዝበልናዮ ከቢድ ጽዕነት ከማን ኣይጽዕናን እዩ። እቲ ሓላፍነት ተረኪብዋ እዩ ደሓን እዩ። እዚ መብራህቲ ይበርህ ዶ ሕጂ? ይበርህ ዶ እዚ መብራህቲ? ትቃጭል ከመይ እስከ ስምዓና? እዚ ሕጂ እዚ ሳይገበር እዩ። እዚ ድምፂ ኣለዎ። እዛ መብራህቲ ቁሩብ እዛ ናይ ሳይ እዛ ፊልዮ ኣላ ተፈቲኻ እምበር እወ። ምዛ ዲናሞ ትለግብ ኣላ። እወ። ሕጂ እታ ፋናለ እውን ሓሪራ ይመስለኒ። እወ። እወ፣ እሰን ተባላሽና ኣለዋ እተን ፋናለ። እተን ፋናለ እንታ ፊልዮ ናይ እዚኣ ሳይ ኣይትበርህን እያ ድላ እዚኣ። እቲ ድምፂ ናይ ካምፓኔላ ግን ኣዝዩ ብርቱዕ እዩ። ብርቱዕ እሱ ናይ ቀደም እዩ፣ እወ። ብርቱዕ። ዝገርም። ክሳብ ክንደይ ጥንቃቐ ከም እወ። ዝነበረ እዩ ዘጉልሓልካ። ናይ ብሓቂ እወ። እሞ፣ ከምዚ ዝዓይነቱ ንብረት ነዊሕ ዓመታት ዘቑጽር ናይ ውልቀ ሰብ ጥራይ ኣይኮነን ዝኸውን። እቲ ቅርሲ ናይቲ ሕብረተሰብ፣ ናይ ሃገር እውን ብዓብዩ እዩ። ስለዚ ከቢድ ሓላፍነት ኣለኩም ነዛ ብሽክለታ እዚኣ ብጥንቃቐ ክትሕዝዋ። ቀሊል ነገር ኣይኮነን። እዚ ሓደ ካብቲ መስሕብ ቱሪዝም እውን እዩ። ሎሚ 60 ዓመት ኣይኮነን ክንደይ ይጸንሓ ኣለዋ እዘን ብሽክለታታት ንርእየን ኣለና፣ ብፍላይ ብሽክለታ። እዚኣ ግን መዋእል ናባኻትኩም ሰጊራ ኣላ። ስለዚ እሞ ኣዚና ነመስግን፣ መሳጢ ዝኾነ መደብ ኢና ረኺብና ሎሚ። ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። ነዚ መደብ እዚ ክከታተሉ ዝጸንሑ እንታይ ትብልዎም? እንታይ መልእኽቲ ኣለኩም? ክረኽቡኹም ንዝደልዩ፣ ክዕልልኹም ንዝደልዩ፣ ክውከስኹም እውን ኣብ መወዳእታ እንታይ ምበልኩም? መጀመርያ ማለትሲ ከምዚ ዝበልናዮ ናይ ብሓቂ ንብረት ከም ዓቃቢ እንድዩ። እወ። ሕጂ ንብረት ኣብ ናይ ውልቂ ይኹን ኣብ ናይ ትካል ይኹን ንብረት ንብረት ምዃኑ ይተርፎን እዩ። ነቲ ተመሊሱስ ነቲ ህዝቢ እዩ ዘገልግል። እወ። ሕጂ ብጥንቃቐ ክንሕዞ ከለና ናይ ብሓቂ እዩ ንዓና እዩ ክሳይና ማለት እዩ። ደገፍና ንዓና እዩ ወይ ከዓ ንዓና እዩ ሓገዝና። ሕጂ ኣብ ዝተፈላለዩ ኣብ ናይ መንግስቲ ይኹን ኣብ ናይ ውልቂ ሲ ጥንቁቓት ክንከውን ካብዞም ኣቦታትና ክንመሃር እቲ መልእኽቲ ነመሓላልፍ። ብዝተፈላለየ ከዓኒ ክዕልሉና ንዝደልዩ ከዓኒ ቀሺ ስዩም፣ ቀሺ ክብሮም፣ ቀሺ ገብረ ኢየሱስ ኢሎም ዓዲ ጓዕዳድ ቴሌፎንና 461183 ኢሎም ክውከሱና ይኽእሉ እዮም። ንሕና ከዓ ናይ ብሓቂ ኢና ነመስግን ከምዚ ጌርኩም ተገዲስኩም በዚ ናይ ንብረታት ተገዲስኩም ኣብዚ መፂኹም ካብ ኣስመራ ናብ ዓዲ ጓዕዳድ ብምምፃእኩም ከዓ ንሕና ክብሪ ይሃበልና። ናይ ብሓቂ ሞያኹም የማዕብለልኩም፣ ክብረት ይሃበልና፣ የቐንየልና ንብል ንሕና ነመስግን።